ውድብ ብሔራዊ ባይት ዓባይ ትግራይ ባይቶና ኣብ እዋናዊ ኩነታት ኣድሂቡ ኣብ ዝሃቦ መግለፂ ብሰንኪ ኩለ መዳያዊ ዕፅዋን ክባን ፀላእትን ካልኦት ዝተፈላለዩ ውሽጣዊ ፀገማትን ህዝቢ ትግራይ ኣብ ዝኸፈአ ኩነታት ወዲቑ ምህላው ኣመልኪቱ ፀላእትና ኣብ ልዕሊ ህዝብና ሳኣን ዓቕሞም እንተዘይኮይኑ ዘይፈፀምዎ ግፍዒ የለን ዝበለ ሓላፊ ርክብ ህዝቢ ብሔራዊ ባይት ዓባይ ትግራይ ባይቶና ኣይተ ኪዳና ኣመነም ሕዚ እውን ፈፂሙ ምስ ፖለቲካ ክተሓዝ ዘይግብኦ ሰብኣዊ ሓገዝ ከም ቅድመ ኩነት ብምቕማጥ ማሕበረሰብ ዓለም ብምድንጋር ንተወሳኺ ጥፍኣት ይዳለው ስለ ዘለው ኩሉ ትግራዋይ መፍትሒኡ ኣበ ቅልፅሙ ምዃኑ ተገንዚቡ ንኽቃለስ ፀዊዑ ፀላእትና ሕዚ እውን ናይ ኩናት ነጋሪት ይወቕዕ ኣለው ብኩሉ ኣንፈት ናይ ኩናት ናይ ውግእ ነጋሪት ኣሎ ልዕሊ ዝኾነ እዋን ካብቶም ዝኽፉ ፀላእትና ቶም ዝኽፉ ፀላእት እዮም ዘለውና እዚ ህዝቢ ትግራይ ክፈልጦ ዘሎ ኣብዞም ፀላእት እዚኣቶም ዝኾነ ዓይነት ርህራይ ክህሉ የብሉ ካብቲ ዝገበርዎ ላዕሊ እውን ክገብሮ ይኽእልን እንታይ ክገብሩና ከም ዝደልዩ ዓቕሚ ስኢኖም እምበር ኣርኦምና እዮም ስለዚ ፀላእትና ብስልቲ ይኸደ ኣለዉ ግዜ ክነዋሕ ይገብሩ ኣለዉ ኣብ ውሽጦም ዘሎ ፀገማት ንምሕካም ግዜ ንክገዝኡ ይኸደ ኣለዉ ስለዚ ህዝቢ ትግራይ ማዓንጣኻ ሸጠብል ኩሉ ክተኣመን ዘለካ ኣብ ቃልስኻን ኣብ ቃልስኻን ምዃኑ ከም ባይታና ክነስምረሉ ንደሊ ኣብዞም ደመኛታት ፀላእቲ ኩሉ ትግራዋይ ዝኾነ ይኹን ኣፈላላይ ፈፂሙ ክህልዎ ኣይግበአን ዝበለ ኣይተኪዳኖም ቃልሲ ህዝቢ ትግራይ ብዘተኣማምን ዓወት ንምዝዛም ድልዱል ደጀንን ግንባርን ንምፍጣር ዘይተሓለለ ፃዕሪ ምክያድ ከም ዘድሊ ድማ ኣተሓሳሲቡኣሎም ሓይልና ክነጠናኽር ኣለና ኣብዞም ፀላእቲ እዚኣቶም ዝኾነ ዓይነት ፍልል ክህል የብሉ ናይ ፖለቲካ ይኹን ናይ ሃይማኖት ይኹን ናይ ከባቢ ይኹን ናይ ፀታ ይኹን ኣፈላላይ ክህል የብሉን ክንሰምር ኣለና ዋላ ውሽጢ ፀገማት ይሃሉ ትሕቲ ፀላእትና እዮም እዚኣቶም ቶም ውሽ ዘለዎ ፀገማት ኣብ ኩናት ልዕሊ ኩሉ ተወሰናይ ደጀን እዩ ሓያል ደጀን ሓያል ግንባር ይፈጥር ናይ ደጀን ምድኻም ምስ ኣብ ግንባር ዝፈጥሮ ፅልዋ ቀጥታዊ ተዘዋር እውን ኣይኮነ ስለዚ ህዝብና ኣብ ውሽጢ ዓዲ ዘሎ ይኮነ ደገ ንዚ ኣብ ግምት እትዩ ደጀና ንምጥንኻር ብሔራዊ ግቡና ንምፍፃም ክንቀሳቀስ ኣሎ ክብርታትካ ንምዕቃብ ፀላእትካ ንምድምሳስ ናይ ባዕልካ ጉዳይ ባዕልካ ንምውሳን ተጋደል ክንብል ንደሊ ቃልሲ ህዝቢ ትግራይ ዝዓንቅፉ ብዙሓት ውሽጣውን ደጋውን ፀገማት ከም ዘለው ዝሓበረ ኣይተ ኪዳና ኣመኖም ብፍላይ ስርዓት ዘይብሉ ንግዳዊ ምንቅስቃስ ፀረ ዴሞክራስያውነት ፀገማት ምሕደራ ግዕዚና ፀገማት ፀጥታ ስርቅን ክትራንን ብዋናነት ዝፅርሑ ምዃኖም ኣመልኪቱ እዩ እቲ ምእንተ ውሕስ ሃለዋትን ድሕንነትን ህዝቢ ትግራይ ዝካየድ ቃልሲ ዘተዓናቕፍ ዝኾነ ይኹን ኩነታት እንተሃልዩ ድማ ዘድሊ መስዋእቲ ንምኽፋል ከም ውድብ ድሉ ምዃኑ እዩ ኣይተ ኪዳነ ኣበ መግለፂኡ ሓቢሩ ዘሎም ብቅድሚያ ግን ሓንቲ ንህዝብና መተሓሰብ ክዎ ዝደሊ ቃልሲ ህዝቢ ትግራይ ናብ ዘይተደለየ ኣንፈት ወይ ከዓ ካብቲ ተፀቦናዮ ወፃኢ ዝኸይድ እንድሕር ኮይኑ ቃልስና ብዝኾነ መንገዲ ዝዕንቀፈሉ መንገዲ ወይ ካብቲ ንፅበዮ ወፃኢ ካብቲ ህዝብና ፅበዮ ወፃኢ ዘጋጥምዎ ፀገማት እንተልዮም ከም ፓርቲ ን ዝኸፍአ ኣጋጣሚ ንቲ ዘወረስ ሴናርዮ ዝበሃል ከም ፓርትን ከም መሪሕነትን ዓርሶ ኣዳልዩ ኣብ መዓራርዩ ከም ዘሎ ብደንቢ ብቀይሕ እስክርቢቶ ክስምረሉ ይደሊ ኣብ ውሽጥን ደገን ዝርከብ ኩሉ ትግራዋይ ዘካይዶ ዘሎ ቃልሲ ልዑል ክብሪ ዝወሃቦ እዩ ዝበለ ኣባል መሪሕነት እቲ ውድብ ኣይተ ክብሮም ብርሃነ ብግዲኡ ብፍላይ ዳያስፖራ ትግራይ ንቕድሚት እውን ቃልሱ ኣጠናኺሩ ንክቕፅል ፀዊዑሎም ኣብ ደገ ዘለው ኣሓትና ኣሕዋትና ዲያስፖራ ልዕሊ ኣምባሳደር ኣምባሳደራት ኮይኖም ፅቡቓት ቃልስታት እናካየዱ ምፅንሖም እዚ እውን መወዳእትኡ ማንም ህዝቢ ትግራይ ዝምነዮ ዝብህጎ ናይቲ ህዝብና መስዋዕቱ ድማ ብዝድብስ ኣስተዋፅኦም ቃልሶም ከጠናኽሩ